ሰላም እግዚአብሔር ምሳኹም ይኹን ናይ ዩቲዩብ ቻናለይ ተኸታተልቲ ከመይ ትኾኑ ድሓኒኹም? ኣነ እግዚአብሔር ይመስገን ሰላም እየ። ንስኻትኩም ድማ በቢዘለኹም ዓለም ዳርቻ ሰላም ክትኮኑ ተስፋ ይገብር። እምበኣር ከስለማዓልቲ ደሞ ብሓደ ቪድዮ እየ መፂአልኩም ዘለኹ ኩራት ተኸታተልቲ ንስኻት መሲልኩም እዚ ሓደ ኣፍሪቃዊ ናብ ኢትዮጵያ ኣትዩ ዘሎ ማለት እዩ ብዛዕባኡ እየ ክዛረብ ብጣዕሚ ገሪሙኒ ማለት ኣብ ዓድና ዘሎ ነገር ሓደ ነገር ክትርኢ ከለኻስ ኩሉ ብርቂ ይመስል ማለት እዩ። ዋላ እኳ እቲ ኣኽብሮት ዋላ እቲ ኣቀባብላ ኩሉ ፅቡቅ እንተኾነ ግን እዚስ ሓደ ቆልዓ እዩ ሓደ ፍረ ቆልዓ እዩ። እቲ ሓበሻና ማለት እቲ ናትና ህዝቢ ግን ንሓደ ነገርስ ማዕረ ክንደይ ብርቂ ከም ዝገብሮስ ብጣዕሚ እየ ተገሪመ። ኣነ ምንም ኣይመሰለንን ሓቂ ዘረባ እዚስ ሓደ ቆልዓ እዩ መፂኡ ኣሎ ማለት ኖርማል ስነ ስርዓት ገይሩ እኳ ረጊፁ ክከይድ ኣይኽእልን ካሊእ ማለት እዩ። ግን ካሊእ ኩሉ ድሓን ፀገም የብሉን ማለት ኣቀባብላ ኩሉ ነገር ፀገም የብሉን። ግን እቲ ዘሕዘነኒ ነገር እንታይ መሲልኩም እቶም ኣቦታት መስቀል ሒዞም እዚስ እንታይ እዩ? እንታይ እዩ ክገብር መስቀል ሒዞም መፅሓፍ ቅዱስ ሒዞም ሃይማኖት እንታይ ምዃኑ ኣይፈልጥዎን። ከተሳለሚ ደሞ ከማነይሲ ክሳለም እንታይ እዩ እንዳበለስ ሃይማኖት ንዘይብሉ ሰብሲ መስቀልን መፅሓፍን ሒዞም ማለት እዩ ብጣዕሚ ገሪሙኒ። ምክንያቱ እዚ ልክዕ ከምቲ ትሪእዎ ዘለኹም ማለት እዩ ዓጂቦሞ ቦታት ዝኣኽሉ መሳቕል ዝሓዙስ ዓጂቦሞ ማለት ንሓደ ሰብ እኮ ክብሪ ንዝግብኦ ክብሪ ክትወክኡ ኖርማል እዩ ፀገም የብሉን። ግን ማዕረ ክንዲዚ እንታይ ነታ ሃገርስ እንታይ እዩ ሒዙላ መፂኡ? ወይ ከዓ ማዕረ ክንዲዚ ናብ ቤተክርስትያን ኣእቲኻ ንዕኡ ማለት ንክጉብኒ ንክርኢ ምግባርሲ ንሱስ እንታይ እዩ ክውስኸላ ነታ ቤተክርስትያን? እዚስ ኣማኒ ድዩ ኮይኑ ቤተክርስትያን ክሳለም መፂኡ ወይስ ኣነ እኮ ግርም ይብለኒ እቶም ማዕረ ክንደይ ኢና ሓድሓደ ግዜስ ማዕረ ክንደይ ኢና ንወርድ ብጣዕሚ እዩ ዝገርመኒ። እዚስ ሓደ ቆልዓ እዩ ማለት እዩ ስለ ቤተክርስትያን ወይ ከዓ ስለ ካሊእ ምንም ኣፍልጦ የብሉን። ንሕና ግን ብፍላይ እቶም ኣቦታት ልክዕ ከም እትሪእዎ ዘለኹም መስቀል ሒዞምሲ እንታይ ክገብረሎም እዚ መስቀል ሒዞም ረድኤት ድዩ ይህብዎም ወይስ እንታይ ክገብረሎም? እቶም ሰባት ገረመና እኮ ንብሎ ሓቂ እየ ብእውነት እንድዒ ዝብሉ እዩ ገሪሙና ኣነ ማለት እዩ። ናይቶም ኣቦታት እዩ ገሪሙኒ መስቀል ሒዞም ናብ ቤት እዚስ እንታይ እዩ ኣካይድኦ ከማን ኣዕርዩ ክረግፅ ዘይኽእል ምስ ሰብ ከማን ማለት ህድእ ኢሉ ምስ ሰብ ከማን ክረዳዳእ ርስፔክት ገይሩ ምስ ሰብ ክረዳዳእ ገለ ዘይኽእልሲ እቶም ናይ ዓድና ዘሎ ህዝቢ ግን ብጣዕሚ እዩ ገሪሙኒ። ዓገብ ብፍላይ እቶም ኣቦታት መስቀል ዝሓዝኩም ኣብ ቤተክርስትያን ዘለኹም ማለት እዩ ከምዚ ዓይነት ኣካይዳ ማንም ሰብ ክተኽብሮ ግዴታ እዩ። ክብሪ ንዝግብኦ ክብሪ ክትህቦ ግዴታ እዩ ምንም ፀገም የብሉን። ወይ ከዓ ዓድኻ ከርኢ ዝመፅእ ክብሪ ክትህቦ ወይ ከዓ ፅቡቅ ኣቀባብላ ክትገብረሉ በቲ ዝግብኦ ፅቡቅ እዚስ ኣማኒ ኣይኮነን ስለ መስቀል ስለ ቤተክርስትያን ምንም ኣይፈልጥን። ንምንታይ እዮም ንዓኣቶም መሪሖምስ ንዓኣቶም ናብ ቤተ መቅደስ ምስጭኦም ብጣዕሚ እዩ ዝገርም። እንታይ ክውስኸላ እታ ቤተክርስትያን እዚ ኣትዩሲ እዚ መፂኡስ እንታይ እዩ ክገብረላ? ወይ ከዓ እንታይ ቅርስታትን ንዋየ ቅዱሳትን ኣርእዮም እዚ ኩሉ ገይሮምሲ እንታይ እዩ ክውስኸላ? እንድዒ ኣነስ ገሪሙኒ በቃ ንብሎ ከማን ጠፊእና እቲ ዓዲ ክርኢ ወይ ከዓ ኩሉ ነገር ኢትዮጵያስ መን ሞ ዘይፈልጣሉ ለምለም ከም ዝኾነት ብዙሕ ሃብትን ብዙሕ በረከትን ከም ዘለዋሲ ሃገርናስ ማንም ኣይፈልጣን ወይ ከዓ ዝጠፍኦ ሰብ የለን ማለት እዩ። ግን ፀገም የሉ ከም ደስ ዝበሎም መፂኡ ክርኢ ወይ ከዓ ክጉብኒ ይኽእል እዩ።
እቶም ኣቦታት ግን ማዕረ ክንደዮም ንዕኡስ መስቀል ኣሰሊሞምሲ ናብ ቤተክርስትያን ስለ ዘእተውስ እንታይ ክረኽብሉ ማለት እዩ? ወይ ከዓስ እንታይ ይኹስኸላ እንታ ቤተክርስትያን? ካብ ቤተክርስትያንናስ ባዕልትና ንታሕቲ ነውርድ ኣለና። ዓገብ ዓገብ ብጣዕሚ ዓገብ። ቤተክርስትያን ከስ ቤተክርስትያንን መስቀል ቅዱስንስ ክቡር እዩ። እዚስ ኣብ ምንታይ ነይሩ? እንታይ እኮ ይብልሲ መስቀልሲ ብኣፍካስ ክትሳለሞ ኣይትኽእልን፣ ኣፍካስ ብዙሕ ትዛረብ ብዙሕ ተውፅኣላ ስለ ዝኾንካ ብኣፍካስ ክትሳለሞ ኣይትኽእልን ክብሉ ኣቦታት ከማን ሰሚዐዮም ነይሮም። ከቢድ እዩ። ሕጂ እዚስ ተሳለም እዮም ኢሎም እምበር እንታይ እዩ ምስላም ወይ ከዓ እንታይ እዩ እዚ ምንም ኣፍልጦ የብሉን። እንታይ እዩ እምነቱ ወይ ከዓ እንታይ እዩ ሃይማኖቱ ከዓስ ምንም ማንም ሰብ ኣይፈልጥን። ሕድስ ጎቲትካ ናብ መስቀል ተሳለም ናብ መፅሓፍ ተሳለም ጎቲትካ ናብ ቤተ መቅደስ ንሱ እንተዝደልያ ዓዲ ሪኡ ንክኸይድ እንተኮይኑ እቲ ዓዲ ይርኢ። ናብ ቤተ ክርስትያንስ እንታይ ዝምፅእ ኣለዎ? ብጣዕሚ ዝገርም ብእውነት ኣነ ብጣዕሚ እዩ። ምክንያቱ ዝርድኦ ኮይኑ ወይ ከዓ ዝፈልጥ ኮይኑ ስለ ቤተ ክርስትያን ወይ ከዓ ስለ ቤተ መቅደስ ስለ ሃይማኖት ዝኾነ ነገር ኣፍልጦ ሃልይዎ ወይ ከዓ ብዛዕባ ቤተ ክርስትያን ዝዛረብ እንተኮይኑ ብርግፅ ቤተ ክርስትያን ክተርእዮ ወይ ቤተ መቅደስ ክተገቡንዮ ወይ ክተርእዮ ተኽእሎ እስ ኖርማል ፀገም የብሉን። እዚ ሰብ እዚ ግን ኣብ ዑዳን ኣብታ ኢልባሃልን እዩ ዘሎ እምበር ብዛዕባ ቤተ ክርስትያንን ብዛዕባ ካሊእን ዘገድሶ ኣይኮነን። ብልክዕ እቲ ሕብረተሰብና ሰብ የኽብር እዩ ጋሻ የኽብር እዩ ወይ የኽብር እዩ ግዴታ ከዓ ሰብ ክቡር ስለ ዝኾነ መጠን ነብስካ ተኽብሮ ኢኻ። ግን ኣነ ዝሓረቐኒ ግን ናብ ቤተክርስትያን ተኸገብሩ እዮም ሒዞም ጎቲቶም ሒዞም ከይዶም እንታይ ክውስኸሎም እዮም? እንታይ ክድግፎም እዮም? እታ ቤተክርስትያን ቅድስቲ እንታይ ክምልአላ ሒዞሞ ከይዶም? እንድዒ ኣነ ብጣዕሚ ገሪሙኒ እና ኩራት ተኸተልቲ ሁላችሁም ማለት ነው ውድና የተከበራችሁ ቤተሰቦች ይሄ ነገር ማለት ነው በያላችሁበት ሁላችን አገብ ማለት አለብን ማለት ነው። ቤተክርስቲያን ለምንድን ነው ወደ ቤተክርስቲያን የሚገባው? ተዋህዶ የሆንን ማለት ነው። ይሰማናል እኮ ስለ ቤተ መቅደሱ፣ ስለ መስቀሉ፣ ስለ ቅዱስ መጽሐፉ ይሰማናል። የማይሰማን አይደለም። ስለዚህ ለምንድን ነው ወደ ቤተክርስቲያን ያስገቡት? ወይም ደግሞ መስቀል እሱ ስለ ሃይማኖት ምንም እውቀት ከሌለው ለምንድን ነው መስቀል የሚያሳልሙት? ወይም ደግሞ አንድ ነገር ማለት ነው። በጣም በጣም ከባድ ነው ማለት ነው። ምን አስቦ እንደመጣ ወይም ደግሞ ማንም የሚያውቅ ሰው የለም። ይሄ ልጅ ማለት ነው አንድ ሰው ለሰው እንኳንስ ሪስፔክት አድርጎ አይናገርም። እንደ ልጅ ነው የሚዘለው እና እኔ ያናደደኝን ሁሉ ችግር የለውም እንደፈለገ ማለት ነው። ኢትዮጵያን ልጎብኝ ካለ ይጎብኝ፣ ችግር የለውም። ግን ወደ ቤተ ክርስቲያን ማስገባቱ ምን አስፈለገ ነው የኔ ጥያቄ ማለት ነው። ስለ መስቀልም ስለ መጽሐፍ ምንም የሚያውቀው የሌለው ልጅ አምጥተው አባቶች እኮ ናቸው። የሚገርም ነገር ማለት ነው። አባቶችስ መስቀል ያሳልማሉ፣ መጽሐፍን ያሳልማሉ። እሱ ግን ምንም አያውቅም። እና አባቶቻችን በዛ ማድረግ ሁሉም ነገር መመርመር አለብን። ልጁ ቢሆንም መርምሮ ማወቅ አለብን ማለት ነው። እኔ በጣም ስለመተናደድኩ ነው የመጣሁት እውነት ለመናገር ማለት ነው። ልክ እንደ እብድ እያብድስ በጣም ነው የገረመኝ ማለት ነው። በጣም በጣም ነው የገረመኝ። ለአባቶቻችን በተለይ ለአባቶቻችን ማለት ነው። እኛ ልጆች ወይም ደግሞ እሳቸው ትንሽ ሆኖ እንደፈለጉ ሊያደርጉ ይችላሉ። አባቶቻችን ግን እንደዛ ማድረግ ቅድስት ቤተክርስቲያን ክብርት ናት። መስቀሉ ክቡር ነው።
መጽሐፉ ክቡር ነው። ከየት መጣ እንዴት መጣ የማይታወቅ ልጅ እንደዛ ዝም ብለህ እናግባ ማለት ወደ ቤተ ክርስቲያን ጥሩ ነው? እኔ እንጃ በጣም ይከብዳል። እና ውድና የተከበራችሁ ቤተሰቦች ለዚህ ነው የመጣሁት። እውነት በጣም ሳልፋ አንድ አይቼዋል ስላየሁት ማለት ነው። ሳልፋ አየሁትና በጣም ተናደድኩ የእውነት ለቤተ ክርስቲያን ተዋህዶ እስከሆንኩ ድረስ ደግሞ ስለ ቤተ ክርስቲያን ግዴታዬ ነው መናገር አለብኝ ማለት ነው። እና ውድና የተከበራችሁ ቤተሰቦቼ ሁላችን እንደዛ ጥሩ አይደለም ማለት አለብን፣ መናገር ግዴታችን መዋጣት አለብን ማለት ነው። እና ክቡራት ተኸታተልቲ ኩልኩም ማለት እዩ ኣነ ግዴተይ ስለ ዝኾነ እዩ። ምክንያቱ ሃይማኖትካ ኮይናስ ምስኻሲ ተዋህዶ ሃይማኖት ኮይንካስ ከምዚ ሓደ ሰብ ከምዚ እናገበረ ስቁኢልካ ክትርኢ ደስ ኣይብልን። ምክንያቱ መስቀል ብቤተ ክርስቲያን ቀልዲ የለን፣ መፅሓፍ ቅዱስ ቀልዲ የለን። ዝወላሲ ካበይ መፂኡ እንታይ እዩ ኣይፍለጥ ሃይማኖቱ እንታይ እዩ። እቶም ኣቦታት ብፍላይ ዓገብ እቶም ኣቦታት ዓገብ እውነት መፅሓፍ ቅዱስ ክቡር መስቀልና ክቡር እንዳሃለይ ከምዚ ሰብ መፂኡ ማለት ተባዓዲ ዘሎ ሰብ ማለት ናትና ህዝቢ ሲ ኩሉ ነገርስ ብርቂ ይገብሮ ገለ ማለት እዩ። ንእሽቶን እኳ ክዕልል ከሎ ወይ ኩሉ ነገር ብርስፔክት ወይ ከዓ ብትሕትና እኳ ዘየዕልል ብጣዕሚ እዩ ዝገርም። እና ክቡራት ተኸታተልቲ ኣነ ስለ ዝተሰማዕኒ ዓገብ ክብል መፅአ ማለት እዩ። ኩላትና እቶም ቤተክርስትያን ስለ ቤተክርስትያን ንቆርቆር ደሞ ግዴታ ዓገብ ምባል ኣለና ማለት እዩ። ናይ ሎማዓንቲ ትሕዝቶይ ነዚኣ ትመስል። ኣብ ቀፃሊ እስካብ ንራኸብ በቢዝለኸሞ ሰላም ምብዛሕ ቤተክርስትያንና ትልምልም ክትከበርም ኣለዋ ማለት እዩ። ሰናይ ጊዜ ይኹነልኩም።